ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሰኑይ 24 ጥቅምቲ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ኣብ ንኡስ ዞባ ጎልጅ ዝግበር ዘሎ ሕርሻዊ ምርምር ኣብ ምድንፋዕ እቶታውነት ልዑል ኣስተዋጽኦ ይርከቦ ኣሎ። ኣብ ዞባ ደቡብ ውጽኢት ሃገራዊ መርመራ ሻሙናይ ክፍሊ ንምምሕያሽ ክካየድ ኣብ ዘለዎ ጻዕሪ ተዘትዩ። ኣብ ንኡስ ዞባ ሓጋዝ ንስድራ ስውኣትን ኣለይቲ ጽጉማትን ሓገዝ ተዋሂቡ። ፕሬዚደንት ሺ ጂንፒንግ ንሳልሳይ ተኸታታሊ እብረ ፕሬዚደንት ቻይና ኮይኑ ከገልግል ተመሪጹ። ኣልሸባብ ኣብ ወደባዊት ከተማ ኪስማዮ ናይ ሶማል ብዝፈጸሞ መጥቃዕቲ ብውሕዱ ትሽዓተ በርጌስ ተቐቲሎም። ኣብ መንጎ ሰሜንን ደቡብን ኮርያ ምልውዋጥ ናይ መጠንቀቕታ ተኹሲ ከም ዝተኻየደ ተሓቢሩ። ዝርዝር ዜና። ኣብ ንኡስ ዞባ ጎልጅ ዝግበር ዘሎ ሕርሻዊ ምርምር ኣብ ምምሕያሽ ምህርትን ምድንፋዕ እቶታውነትን ልዑል ኣስተዋጽኦ ይገብር ከም ዘሎ ተገሊጹ። ወኪል ኤሪና ዳዊት መሃንሾ ብዛዕባ እዚ ዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ንኡስ ዞባ ጎልጅ ኣብ ነቑጣታት መርኣያ ሓረስቶት ዝግበር ዘሎ ሕርሻዊ ምርምርን ፈተናን ኣብ ምምሕያሽ ምህርትን ምድንፋዕ እቶታውነትን ልዑል ኣስተዋጽኦ ይገብር ከም ዘሎ ሰብ ሞያ ሕርሻን ሓረስቶትን ገሊጾም። ኣብ ኣክላላት ኣብ ዝተገብረ ርክብ ሓላፊ ሃገራዊ ትካል ምርምር ሕርሻ ሓልሓለ ኣቶ ጸጋይ ብርሃነ፣ ዕላማ እቲ ኣብ መደበራት መርኣያ ሓረስቶት ዝግበር ሕርሻዊ ምርምርን ፈተናን ምስቲ ከባቢ ዝሳነዩ ድርቅን ሕማማትን ዝጻወሩ ምሩጻት ኣዝርእቲ ንምትእትታው ከም ዝኾነ ብምጥቃስ፣ ሕርሻዊ ምርምር ዕቱብ ክትትልን ዓቕልን ከምኡውን ቀጻሊ ስራሕ ከም ዘድልዮ ኣብሪሆም። ተጻዋርነት ዘለዎን ተጻዋርነት ዘይብሉን ኣሎ። እቲ ጽቡቕ ድበልዕ፣ ድሰቲ፣ ድሕጸብ ክጻወር እዩ። እቲ ደይበልዕ ደይሰቲ ግን ብደቂቕ ክመውት እዩ። ኣብ ዘራእትን እታ ግራትና ከማያ። እታ ግራትና ብኣገባብ ደኩዕናያ እንተኾይንና፣ ማይ ሰትያ እንተኾይንና፣ ኩሉ ነገር እንተልጊስናላ፣ እቲ ሓዊ ዓይና ናይ ምንባር ተኽእሎ ክውሕድ እዩ። ነተን ዘራእቲ ድማ እንታይ ክንገብረን ኣለና? ክንቀያይረን ኣለና። እቲ ካልእ ሓፈሻዊ ኣብዛ ኣኽለለት ክንገብራ ዝጸናሕና፣ በብቑሩብ ከነተኣታትዎ ኢና ንፍትን ዘለና። ርኢኹሞ ኢኹም፣ ሰዓረ ንርእሱ ክመጽእ ከሎ፣ ሓዊ ዓይና ይጻወር ተባሂሉ ኣይኮነን መጺኡ፣ ግን ጽሬቱ ስለ ዝሓለወ እዩ። እታ ግራት ድማ ኣይተበከለትን። ሓላፊ ነቑጣ ሕርሻዊ ምርምር ጎልጅ ኣቶ ብርሃነ ተኽሊት ብወገኑ፣ ዝግበር ምርምርን ፈተነታትን መሰረታዊ ረቋሒ ነቲ እቶታውነት ብዓይነትን መጠንን ንምምሕያሽ ዝግበር ጻዕሪ ከም ዝኾነ ብምሕባር፣ ኣብ ነቑጣታት ኣክላላትን ገርገፍን ፈተነታት ዝተፈላለየ ምሩጽ ኣዝርእቲ ከም ዝካየድ፣ ምርባሕ ምሩጻት ናይ ጸባ ከብትን መግቢ እንስሳን እውን ኣካል ናይቲ ሕርሻዊ ምርምር ከም ዝኾነን እወንታዊ ውጽኢት ከም ዝተረኽቦን ሓቢሩ። ምርምር ሕርሻ ዓቕልን ብዙሕ ባጀትን ዝሓትት ስራሕ ኮይኑ፣ እቶትን እቶታውነትን ክብ ኣብ ምባል ሓንቲ ሃገር ብፍርያይነታ ብቁጠባኣን ተወዳዳሪት ክገብራ ዝኽእል፣ እዚ ድማ ብኩልንትንኦም ብቕዓት ዘለዎም ምሩጻት ኣዝርእትን እንስሳታትን ብትሕተ ቅርጺ ሕርሻን ተወዳዳሪ ቴክኖሎጂን እዩ። ስለ ዝኾነ እዩ ኸኣ መንግስቲ ይኹን ሚኒስትሪ ሕርሻ ነዚ ተረዲኡ ኣብ ምርምር ሕርሻ ጸቒጡን ኣተኲሩን ብዙሕ ባጀት ሰሊዑ ዝሰርሕ ዘሎ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘሚካኤል ድማ፣ መደበራት መርኣያ ሓረስቶት ውጽኢት ሞያዊ ስራሕ ናብ ሓረስቶት ንምቕራብን ንሓረስቶት ተመክሮ ንምቕሳምን ኣዝዩ ሓጋዚ ስለ ዝኾነ ክድፈኣሉ ኣተሓሳሲቦም። ካብዚ ዘለዎ ንላዕሊ ከስፋሕፍሕ ብመሰረት እቲ ትሕዝቶ ናይቲ መሬትና ጌና ጸጋታትና ስለ ዘይዳህሰስናዮ ንዕኡ ክኸውን ዝኽእል ብቑዕ ምስ ትምህርቲ ዝሰልጠነ ኣካይዳና ከኣ ዝማዕበለ ነቲ ናይ መጻኢ ተስፋታትና ንኻ ከኣ ኣብ ዝሓጸረ ግዜ ኣፍ ደገ ዝህብ ምእንቲ ክኸውን ደረጃታትና ከነማዕብልን ክንከይድን ጽቡቕ ኣብነት ኢና ርኢና። እዚ መርኣያታት እዚ ከኣ ኣብ ዝለዓለ ደረጃ ክበጽሕ ጻዕርታት ናትኩም ወሳኒ ክኸውን ኣለዎ። ንሕና ኸኣ ብዝያዳ ካብዚ ብዝለዓለ ደረጃ ንዓኹም ክሕገዝ ዝኽእል ኣብ ባይታኹም ኣብ ሓሳብኹም ካብ ምልጋስ ከኣ ብደረጃና ብዓይኒ ህዝብን ምሕደራን ከኣ ኣይንፍለየኩምን። ሓረስቶት ብግደኦም ምርምርን ፈተነን ተገይሩሎም ዝተባዝሑ ምሩጻት ኣዝርእቲ ልዑል ተቐባልነት ከም ዘለዎም ብምጥቃስ፣ ኣብ ዘራእቶም ሃስያ ዘውርድ ዘሎ ጻህያይ፣ መጸለምን ዓዳርን ንምቁጽጻር ዘኽእል መጽናዕቲ ክካየድ ኣዘኻኺሮም። ፕሬዚደንት ሃማደኤ ወይዘሮ ተኻ ተስፋ ሚካኤል ብ22 ጥቅምቲ ንወከልቲ ኣብ ዞባ ማእከል ዝነጥፋ መንእሰያት መምህራን ሰሚናር ኣካይዳ። ትማል ተኣምር ዝሰርሐት ኤርትራዊት ጓል ኣንስተይቲ ሎሚ እውን ኣብ ምርግጋጽ ዝበረኸ ጥሙር መኸተ ዝለዓለ ግደ ከም ዘለዋ ዝጠቐሰት ወይዘሮ ተኻ፣ መምህራን ደቂ ኣንስትዮ ኣብ ምርግጋጽ ምዕሩይ ሱታፌ ጥራይ ዘይኮነ፣ ኣብ ምውሓስ ምዕሩይ ዕድላትን ረብሓታትን ከምኡውን ኣብ ምህናጽ ስልጡን ሕብረተሰብ ዓቢ ድርኺት ዝፈጥር ዕዮ ክዓማ ኣዘኻኺራ። ሞያ ምምህርና ኣብ ህይወት ደቂ ሰብን ሕብረተሰብን መሰረታዊ ለውጢ ንምምጻእ ዝለዓለ ክቡር ሞያ ምዃኑ ብምሕባር ድማ፣ መምህራን ደቂ ኣንስትዮ ሕቶ ደቂ ኣንስትዮ ድርብ ሓላፍነት ንጾታዊ ምዕሩይነት ምዃኑ ተገንዚበን ዓጸፋ ክሰርሓን ክተግሃን ተማሕጺና። ኣደ መንበር ሃማደኤ ኣስዒባ፣ ብባህርያዊ ትዕድልተን ዝሕበናን ኣብ ኩሉ ሃገራዊ መደባት ዕዙዝ ሱታፌ ዘለወንን ደቂ ኣንስትዮ ምህናጽ ማሕበር ብመትከል ኣሚኑ ዝሰርሓሉ ምዃኑ ብምግላጽ፣ መንእሰያት መምህራን ንመንእሰያት ተምሃሮ ብሃገራዊ ክብርታት ኣብ ምኹስኳስን ምምእዛንን መሪሕ ተራ ክጻወታ ተላብያ። ተሳተፍቲ ኣብ ዝሃብኦ ርእይቶ፣ ንኣገዳስነት ናይቲ ሰሚናርን ኣብኡ ዝተላዕለ ዛዕባታትን ብምጥቃስ፣ ሃገራዊ መደባት ኣብ ምዕዋት እጃመን ከም ዘበርክታ ኣረጋጊጸን። ሎም ዓመት ኣብ ዞባ ደቡብ ኣብ ሃገራዊ መርመራ ሻምናይ ክፍሊ ዝተረኽበ ውጽኢት ምስ ናይ ዝሓለፈ ዓመት ክነጻጸር እንከሎ ምምሕያሽ እኳ እንተተራእዮ፣ ብዝበለጸ ንኽመሓየሽ ግን ሓያል ጻዕሪ የድሊ። ኣብ ከተማ መንደፈራ ዝተቓንዐ ኣኼባ እውን ብቐንዱ ኣብዚ ዘተኮረ እዩ። ወኪል ኤሪና ፊሊሞን ትካቦ ብመልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም። ኣብ ዞባ ደቡብ ውጽኢት ሃገራዊ መርመራ ሻምናይ ክፍሊ ክብ ንምባል ክካየድ ኣብ ዘለዎ ጻዕሪ ዝዘተየ ርእሰ መምህራን፣ ሱፐርቫይዘራትን ሓለፍቲ ኣብያተ ትምህርትን ዝተሳተፍዎ ኣኼባ ብ20ን 21ን ጥቅምቲ ኣብ ከተማ መንደፈራ ተኻይዱ። ኣብ ጨንፈር ሚኒስትሪ ትምህርቲ ኣወሃሃዲ ሃገራዊ መርመራ ሻምናይ ክፍሊ መምህር ኣስመሮም ሰሲኖስ ኣብ ዘቕረቦ ጸብጻብ፣ ሎሚ ዓመት ብዞባ ደረጃ 49.6 ሚእታዊት ደቂ ኣንስትዮ ዝርከብኦም ልዕሊ 19,000 ተምሃሮ ከም እተፈተኑ፣ ካብኣቶም ድማ 48.8 ሚእታዊት ከም ዝሓለፉ ገሊጹ። ዝተረኽበ ውጽኢት ምስቲ ቅድሚኡ ዝነበረ ዓመት ብምንጽጻር ብተዛማዲ ዝሓሸ ምዃኑ ዝጠቐሰ መምህር ኣስመሮም፣ እቲ ውጽኢት ብዝለዓለ ንኽመሓየሽ መምህራንን ሱፐርቫይዘራትን ዓቕሚ ተምሃሮኦም ንምምዕባል ተወሳኺ ጻዕሪ ከካይዱ ተማሕጺኑ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ዘሎ ድኻማት ተለልዩ ንምፍዋሱ ብውህደት ክስራሕ ብምዝኽኻር፣ መምህራን መሪሕ ተረኦም ከደንፍዑ ጸዊዑ። ተሳተፍቲ ብወገኖም ሓጋዚ ዝበልዎ ሓሳባት ብመልክዕ ርእይቶ ኣቕሪቦም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዝሃቦ መዛዘሚ ቃል፣ ዘለዉ ብልጫታት ተዓቂቦም ንዝሓሸ ውጽኢት ዝግበር ጻዕሪ ክዓዝዝ ብምዝኽኻር፣ ብቕዓት ተምሃሮ ንምሕያል ዝያዳ ኣብ ቅድመ ትምህርትን ናይ መባእታ ደረጃን ልዑል ቆላሕታ ሂብካ ምስራሕ ኣገዳሲ ምዃኑ ገሊጹ። ኣብ ዞባ ደቡብ 179 ትካላት ቅድመ ትምህርቲ፣ 265 ናይ መባእታ፣ 96 ናይ ማእከላይ ደረጃ፣ 29 ድማ ናይ ካልኣይ ደረጃ ኣብያተ ትምህርቲ ኣብ ንጡፍ ኣገልግሎት ይርከባ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሓጋዝ ንስድራ ስውኣት፣ ኣለይቲ ጽጉማትን ማሕበረ ቁጠባዊ ጸገማት ዘለዎም ተምሃሮን ገንዘባውን ዓይነታውን ሓገዝ ገይሩ። ሓላፊት ቤት ጽሕፈት ወይዘሮ ፋጥና ሓጂ ዑመር ንኤሪና ኣብ ዝሃበቶ ሓበሬታ፣ ብ20ን 21ን ጥቅምቲ ን150 ጽጉማት ተምሃሮ ንሓደ ዓመት ዘምህሮም ናውቲ ትምህርቲ፣ ን80 ኣባላት ማሕበር ኣእምሮኣውን ምዕባለኣውን ስንኩላን ድማ ናይ ኣልባሳት ሓገዝ ከም ዝገበረ ገሊጻ። እቲ ቤት ጽሕፈት ብተወሳኺ ኣብ ውሽጢ 10 ኣዋርሕ ን1,712 ስድራ ስውኣት ልዕሊ 800,000 ናቕፋ ደበስ ክኸፍል እንከሎ፣ ኣብ ወጻኢ ሃገራት ዝነብሩ ግዱሳት ዜጋታት ዘበርከትዎ 136,000 ናቕፋ ን32 ዝምልከተን ስድራ ስውኣትን ኣለይቲ ጽጉማትን ከም ዝተመቓርሐ ኣብሪሃ። ብዘይካዚ ኣቐዲመን ብንኡስ ሸቐጥ ዝተጣየሳን ጽጉማት ኣለይቲ ቆልዑ ስድራ ቤታት ንመትከል እግሪ ዝኾነን ገንዘባዊ ሓገዝ ከም ዝተገብረ፣ ንጽጉማትን ኣለይቲ ዘኽታማትን ሞያ ንምቕሳም ድማ ስልጠና ንምክያድ መደብ ከም ዘሎ ኣረዲኣ። ሓገዝ ዝተገብረሎም ወገናት ብወገኖም ነቲ መነባብሮኦም ንምምሕያሽን እግሪ ንምትካሎምን ብመንግስቲ ዝተገብረሎም ሓገዝ ብምምስጋን ምትሕብባር ምምሕዳራት ከይፍለዮም ተማሕጺኖም። ብኻልእ ወገን ሃገራዊ ማሕበር ኣእምራውን ምዕባላውን ስንኩላን ኣብ ዝሓለፈ ወርሒ ኣብ ንኡስ ዞባ ሓጋዝ ንዝርከቡ 77 ኣባላቱ ኣብ ዕለታዊ ንጥፈታቶም ዝሕግዞም ዓይነታዊ ደገፍ ከም ዝገበረ ወኪል ኤሪና ሓቢሩ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ባይቶ ዴሳዊ ሰልፊ ህዝባዊት ሪፓብሊክ ቻይና ከካይዶ ኣብ ዝቐነየ ትማል 23 ጥቅምቲ ኣብ ዝተዛዘመን መበል 20 ሃገራዊ ጉባኤ ፕሬዚደንት ሺ ጂንፒንግ ንሳልሳይ ናይ 5 ዓመታት እብረ ከም ዋና ጸሓፊ እቲ ሰልፍን ፕሬዚደንት እታ ሃገርን ኮይኑ ከገልግል መሪጽዎም። በዚ መሰረት ፕሬዚደንት ሺ ጂንፒንግ ድሕሪ መስራቲ ህዝባዊት ሪፓብሊክ ቻይና ማኦ ጼዶንግ እቲ ዝነውሐ ዓመታት ዘገልገለ መራሒ ክኸውን በቒዑ ኣሎ። ብዘይካዚ ፕሬዚደንት ፒንግ ቀዳማይ ሚኒስተር ንዝርከቡ መብዛሕትኦም ኣባላት ካቢንኡ ብሓደስቲ ተኪእዎም ኣሎ። እዚ ከምዚ ኢሉ እንከሎ ፕሬዚደንት ኢሳያስ ኣፈወርቂ ፕሬዚደንት ሺ ጂንፒንግ ዋና ጸሓፊ ዴሳዊ ሰልፊ ህዝባዊት ሪፓብሊክ ቻይና ኮይኑ ብምምራጹ ናይ ዮሃና መልእኽቲ ሰዲዱሉ። ፕሬዚደንት ኢሳያስ ብስም ህዝብን መንግስትን ኤርትራ ብዝሰደዶ መልእኽቲ፣ ቻይና ብመሪሕነት ዴሳዊ ሰልፊ ኣብ ዝሓለፈ 70 ዓመታት ኣብ ዝተፈላለየ መዳያት ንዘመዝገበቶ ገዚፍ ገስጋስ ጠቒሱ፣ ፕሬዚደንት ፒንግ ንሳልሳይ እብረ ምምራጹ ነዚ ንምድንፋዕ ዓብዪ ኣስተዋጽኦ ከም ዝህልዎ ብምሕባር፣ ኣብ ዝቕጽል ከቢድ ሃገራውን ኣህጉራውን መዝነት ሰናይ ምንዮቱ ገሊጹሉ። ፕሬዚደንት ሺ ጂንፒንግ ዝርግሐን ኣቕርቦትን ማሕበራዊ ኣገልግሎታት ኣብ ምምዕባል፣ ለበዳ ኮቪድ-19 ዝፈጠሮ ቁጠባዊ ማሕንቆታት ኣብ ምምካት፣ ቻይና ኣብ ኣህጉራዊ ማሕበረሰብ ዘለዋ ጽልዋ ኣብ ምዕባይ፣ ግዳማዊ ምትእትታው ዝመንቀሊኡ ንልኡላውነት ቻይና ዝፈታተን ሽሕርሕታት ኣብ ምብዳህ፣ ወተሃደራዊ ሓይሊ ቻይና ኣብ ምትርናዕን ቁጠባዊ ፖሊሲታት ኣብ ምቕርጣውን ብዝተጻወቶ ተራ ልዑል ደገፍ ከም ዝረኸበ እዩ ዝግለጽ። ሽበራዊ ጉጅለ ኣልሸባብ ትማል 23 ጥቅምቲ ኣብ ማእከላይ ሸነኽ ወደባዊት ከተማ ኪስማዮ ብዝፈጸሞ መጥቃዕቲ ብውሕዱ ትሽዓተ በርጌስ ከም ዝተቐትሉ ተቓሊሑ። በቲ መጥቃዕቲ ትሕቲ ዕድመ ተምሃሮ ዝርከብዎም ኣስታት 50 በርጌስ ከም ዝቖሰሉ እውን ተገሊጹ። ሓይልታት ጸጥታ ሶማል ብዘካየድዎ ስርሒት ነቲ መጥቃዕቲ ዝፈጸመ ሽበራዊ ከም ዝተቐትለ ተሓቢሩ። ኣልሸባብ ኣብ 2011 ኣብ ከባቢ ከተማ ሞቓዲሾ ተደፊኡ ድሕሪ ምውጽኡ፣ ኣብ ልዕሊ ኣብያተ ጽሕፈት መንግስቲ፣ ዕሙር ዕዳጋታትን ሆቴላትን መጥቃዕታት ከካየድ ምጽንሑ ዝፍለጥ እዩ። እቲ ሽበራዊ ጉጅለ ኣብ ዝሓለፈ ወርሒ ነሓሰ ኣብ ከተማ ሞቓዲሾ ኣብ ልዕሊ ዝርከብ ሆቴል ብዝፈጸሞ መጥቃዕቲ 21 ሰባት ከም ዝተቐትሉን ልዕሊ 100 ከም ዝቖሰሉን ይዝከር። ኣብ ደቡባዊ ሸነኽ ሱዳን ኣብ ዝርከብ ዞባ ብሉ ናይል ዝተኸስተ ቀቢላውን ሃይማኖታውን ግጭት ገና ከም ዘይሃደአ ይቃላሕ ኣሎ። በቲ ግጭት ህይወቶም ናይ ዝሰኣኑ ሰባት ቁጽሪ ናብ ኣስታት 220 ክብ ከም ዝበለ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ግጭት ልዕሊ 100 ካልኦት ብምቑሳሎም ቁጽሪ ግዳያት ክዛይድ ከም ዝኽእል ይሕበር ኣሎ። እቲ ሃዲኡ ክመስል ዝጸንሐ ግጭት ኣብ ምዝዛም ዝሓለፈ ሰሙን ኣብ ከተማ ወደል ማሒን ከባቢኣን ከም ዝቐጸለ ዝገለጹ እቶም ጸብጻባት፣ ንምቁጽጻሩ ሰዓታት እቶ እቶ ተኣዊጁ ከም ዘሎ ተገሊጹ። ኣብታ ክፍለ ሃገር ካብ ሓምለ ክሳዕ መስከረም ዝተወልዐ ተመሳሳሊ ግጭት ኣስታት 150 ሰባት ከም ዝተቐትሉን ልዕሊ 65,000 ከም ዝተመዛበሉን እቶም ጸብጻባት ብተወሳኺ የረድኡ። ሎሚ 24 ጥቅምቲ ወጋሕታ ኣብ መንጎ ሰሜንን ደቡብን ኮርያ ምልውዋጥ ናይ መጠንቀቕታ ተኹሲ ከም ዝተኻየደ ተገሊጹ። ሰራዊት ክልቲአን ሃገራት ናብ ዘራኽበን ማያዊ ዶባት ናይ መጠንቀቕታ ከቢድ ብረት ከም ዝተተኮሰ ተሓቢሩ። እቲ ምዕባለታት መርከብ ኲናት ደቡብ ኮርያ ንማያዊ ግዝኣት ሰሜን ኮርያ ድሕሪ ምጥሓሳ ከም ዝሰዓበ እዩ ዝቃላሕ ዘሎ። ሰሜን ኮርያ ብ18 ጥቅምቲ ምስ ደቡብ ኮርያ ኣብ ዘዳውባ ማያዊ ከባቢታት ልዕሊ 100 ናይ መጠንቀቕታ ተኹሲ ከቢድ ብረት ከም ዘካየደት ኣይርሳዕን። ኣሜሪካን ደቡብ ኮርያን ኣብቲ ምስ ሰሜን ኮርያ ዘዳውብ ከባቢታት ክሳዕ መወዳእታ ናይዚ ሰሙን እዚ ዝቕጽል ሓባራዊ ወተሃደራዊ ልምምድ የካይዳ ምህላወን ዝፍለጥ እዩ። ሰሜን ኮርያ ድማ እቲ ሓባራዊ ወተሃደራዊ ልምምድ ክሳዕ ዘየቋረጸኦ ናይ ምክልኻል ዓቕማ ንምምዕባልን ንምድልዳልን እተካይዶ ንጥፈታት ከም እትቕጽሎ እያ ሓቢራ ዘላ። ክልቲአን ሃገራት ኣብ ዝሓለፈ ቀረባ ኣዋርሕ እውን ገዚፍ ወተሃደራዊ ልምምድ ኣካይደን ምንባረን ዝጠቕሱ ጸብጻባት፣ ሰሜን ኮርያ ፈተነታት ሚሳይል ብምክያድ መልሰ ግብሪ ከም ዝሃበትሉ ይሕብሩ። ኣውስትራልያን ጃፓንን ዝጸንሐን ወተሃደራውን ጸጥታውን ዝምድና ኣብ ምድልዳል ወሳኒ ምዃኑ ዝተገልጸ ሓድሽ ጸጥታዊ ስምምዕ ከቲመን። እቲ ስለያዊ ሓበሬታ ምልውዋጥን ወተሃደራዊ ምትሕብባር ምዕማቑን ዝርከቦ ስምምዕ ብ23 ጥቅምቲ ኣብ ከተማ ፐርዝ ኣውስትራልያ ኣብ ዝተቓንዐ ዓመታዊ ኣኼባ መራሕቲ ክልቲአን ሃገራት እዩ ተበጺሑ። እናዓበየ ዝኸይድ ዘሎ ወተሃደራዊ ህላወ ቻይና ኣብ ዞባ ኤስያን ፓሲፊክን ስግኣት ከም ዝፈጠረለን ዝጠቕሳ ኣውስትራልያን ጃፓንን ንምብድሁ ጸጥታዊ ሽርክነተን ኣብ ምምዕባል ኣተኪረን ክሰርሓ ምጽንሐን እዩ ዝሕበር። ክልቲአን ሃገራት ኣብ 2014 ንዝምድነአን ናብ ፍሉይ ስትራቴጂያዊ ምሕዝነት ክብ ከም ዘበሎ እዩ ዝግለጽ። ህንዲ ብውሽጣዊ ዓቕማ ብዘማዕበለታ ሮኬት ትማሊ 23 ጥቅምቲ 36 ሳተላይታት ኣብ ሓደ እዋን ናብ ዙርያ ምድሪ ከም ዝለኣኸት ኣፍሊጣ። እተን ኣብ ዝርግሐ ኣገልግሎት ኢንተርነት ከም ዝዋፈራ ዝተገልጻ ሳተላይታት ዋንነት ብሪጣንያዊ ኩባንያ መራኸቢታት ዋን ዌብ ከም ዝኾና ዝሓበሩ ሰብ መዚ ተፈጥሮኣዊ ምርምር ህንዲ፣ እቲ ተልእኾ ብዓወት ምስልሳሉ ሃገሮም ኣብ ጠፈራዊ ምርምር ኣጥርያቶ ንዘላ ብቕዓት ዘመስክር ምዃኑ ኣፍሊጦም። እተን ሳተላይታት ነፍሲ ወከፈን 150 ኪሎ ክብደት ከም ዘለወን ሰብ መዚ ህንዲ ገሊጾም። ህንዲ ማእከል ምውንጫፍ ሳተላይታት ብምዃን ኣብቲ ዓውዲ እወታዊ ኣታዊታት ንምኽዕባት ወጢና ትሰርሕ ምጽንሓ ምስቲ ጉዳይ ቅርበት ዘለዎም ወገናት ይሕብሩ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታት ክንደግም። ኣብ ንኡስ ዞባ ጎልጅ ዝግበር ዘሎ ሕርሻዊ ምርምር ኣብ ምድንፋዕ እቶታውነት ልዑል ኣስተዋጽኦ ይገብር ኣሎ። ኣብ ዞባ ደቡብ ውጽኢት ሃገራዊ መርመራ ሻሙናይ ክፍሊ ንምምሕያሽ ክካየድ ኣብ ዘለዎ ጻዕሪ ተዘትዩ። ኣብ ንኡስ ዞባ ሓጋዝ ንስድራ ስውኣትን ኣለይቲ ጽጉማትን ሓገዝ ተዋሂቡ። ፕሬዚደንት ሺ ጂንፒንግ ንሳልሳይ ተኸታታሊ እብረ ፕሬዚደንት ቻይና ኮይኑ ከገልግል ተመሪጹ። ኣልሸባብ ኣብ ወደባዊት ከተማ ኪስማዮ ናይ ሶማል ብዝፈጸሞ መጥቃዕቲ ብውሕዱ ትሽዓተ በርጌስ ተቐቲሎም። ኣብ መንጎ ሰሜንን ደቡብን ኮርያ ምልውዋጥ ናይ መጠንቀቕታ ተኹሲ ከም ዝተኻየደ ተሓቢሩ። ዜና በዚ ተፈጺሙ። ደሓን ወዓሉ።